ሬድዮ ኤረና። ዕለታዊ ዜና። ግዜ ንእስነቱ ኣብ ምቅላስ ንናጽነት ኤርትራ ዝበጀወ ገዲም ተጋዳላይ ሮሞዳን መሓመድ ኖር ብዝሓደሮ ሕማም ኣብ መበል 83 ዓመት ዕድሚኡ ካብዛ ዓለም ብሞት ከም ዝተፈልየ ተገሊጹ። ሮሞዳን መሓመድ ኖር ኣብ 1964 ናብ ተጋድሎ ሓርነት ኤርትራ ብምስላፍ ሓላፊ ራብዐይቲ ክፍሊ ኮይኑ ዘገልገለ፣ ድሒሩ ድማ ሓደ ካብ መስረትቲ ህዝባዊ ግንባር ሓርነት ኤርትራ እዩ ነይሩ። ሮሞዳን መሓመድ ኖር ካብ 1977 ክሳብ 1987 ከም ዋና ጸሓፊ ህዝባዊ ግንባር ሓርነት ኤርትራ፣ ድሕሪ ናጽነት ድማ ከም ሚኒስትሪ ፍትሒ ዝርከብዎም ኣብ ዝተፈላለዩ ጽፍሕታት ብሓላፍነት ኣገልጊሉ። ንሱ ብ1994 ብፈቓዱ ካብ ስልጣኑ ብምእላይ ዝበዝሐ ግዜኡ ከም ሽማግለን ሲቪልን ብምዃን እዩ ውልቃዊ ህይወቱ ክመርሕ ጸኒሑ። ሮሞዳን መሓመድ ኖር ብዘካየዶ ቃልሲ ብሓያሎ ዝነኣድን ዝኽበርን እኳ እንተኾነ፣ ሓያሎ ካልኦት ድማ ህዝቢ ኤርትራ ፍትሒ ተነፊግዎ እናረኣየ ስቕ ምባሉ ይነቕፍዎ። ሓያሎ ድማ ናጽነት ኤርትራ ገና ሓድሽ እናሃለወ፣ ዓቕምን ተፈታውነትን ህዝቢ እናሃለዎን ኣብ 1994 ብፈቓዱ ካብ መዝነት ምእላዩ ዘይተነግረ ምኽንያትን ምስጢርን ከም ዘሎ ይግምቱ። ገለ እውን ካብ ስልጣን ምእላዩ ንባዕሉ ተቓውሞ ከም ዝነበረ ይገልጹ። ኢትዮጵያ ናብ ሃገራዊ ዕርቂ ዘምርሓ ኮሚሽን ንምቋም ዝቐረበ ንድፊ ባይቶ እታ ሃገር ብዓብላሊ ድምጺ ኣጽዲቕዎ። ፈደራላዊ ባይቶ ኢትዮጵያ ብረቡዕ 29 ታሕሳስ ኣብ ዝገበሮ ድምጺ ናይ ምሃብ መስርሕ፣ እታ ኮሚሽን ዕርቂ ክትቀውም ዝድግፍ ድምጺ 287 ክበጽሕ እንከሎ፣ 13 ተቓውሞ፣ ሓደ ኸኣ ተዓቅቦ ርእዮም። ምንጭታት ዜና ካብታ ሃገር ኣብ ዝህብዎ ዘለዉ ሓበሬታ፣ ኣብ ፈለማ ዝበዝሑ ኣባላት ፓርላማ ንምቋም ኮሚሽን ዕርቂ ከም ዝተቓወሙ ኣመልኪቶም። ምቋም ኮሚሽን ዕርቂ ንዘተን ሃገራዊ ዋዕላን ርሒብ ዕድል ዝኸፍት ብምዃኑ፣ ብኣህጉራዊ ማሕበረሰብ ምሉእ ደገፍ ክወሃቦ ዝግባእ እኳ እንተነበረ፣ እዚ ባይቶ ኢትዮጵያ ኣሕሊፍዎ ዘሎ ውሳኔ ንሓይልታት ትግራይን ኦሮሞን ዝጽንብር ብዘይምዃኑ፣ ኣቓልቦ ክስሕብ ኣይከኣለን ዘሎ። ከም ዝፍለጥ፣ እቲ ባይቶ ንህወሓትን ምንቅስቓስ ሓርነት ኦሮሞን ኣብ መዝገብ ሽበራ እታ ሃገር ስለ ዘእተዎም፣ ምስ ሽበራውያን ጉጅለታት ኣይንዛተን ዝብል ቅድመ ኩነት ኣቐሚጡ እዩ ጸኒሑ። ዋላ ንምቋም ኮሚሽን ዕርቂ ዝድግፍ ውሳኔ ድሕሪ ምሕላፉ እውን፣ እዚ ቅድመ ኩነት እዚ ከም ዘይተቐየረ ይግለጽ። እዚ ባይቶ ፈደራል ዘሕለፎ ውሳኔ፣ ነቲ ካብ ኣህጉራዊ ማሕበረሰብ ዓለም ኣብ ልዕሊ መንግስቲ ኢትዮጵያ ክወርድ ዝጸንሐ ጸቕጢ ንምቅላል እዩ ዝብሉ ተንተንቲ ዜና እታ ሃገር፣ ሃገራዊ ዕርቂ ዝወርድ ንኹሉ ወገን ዘሳትፍ መኣዲ ዘተ ምስ ዝኽፈት እዩ ኢሎም። ፕረዚደንት ፋርማጆ ኣብ ሶማል ተኸሲቱ ዘሎ ወጥሪ ካብ ምዕራግ ክቑጠብ ሕቡራት መንግስታት ኣሜሪካ ጸቕጢ ገይራ። ተሓጋጋዚት ጸሓፊ ጉዳያት ኣሜሪካ ሞሊ ፊ ናብ ፕረዚደንት ፋርማጆ ብዘመሓላለፈቶ መልእኽቲ፣ ምስ ቀዳማይ ሚኒስተር ሑሴን ሮብለ ምትህልላኽን ተጻብኦታትን ብቕጽበት ደው ከብል ጸዊዓ። ንሳ ብተወሳኺ፣ እቲ ፕረዚደንት ዕድመ ስልጣኑ ስለ ዝወደአ፣ ኣብ ዝካየድ ምርጫ ነቲ ቀዳማይ ሚኒስተር ደገፍ ብምሃብ ንሶማል ካብ ሓደገኛ ኣንፈት ከናግፋ ከም ዝኽእል ኣሚታ። ቤት ጽሕፈት ጉዳያት ኣሜሪካ ብወገኑ ብዘውጽኦ መግለጺ፣ ሰራዊት ሶማልን ሓይልታት ጸጥታን ወገን ከይሓዙ ኣብ ምውሓስ ጸጥታ ህዝቢ ክዋፈሩ፣ እቲ ሓፈሻዊ ምርጫ ከኣ ኣብ እዋኑ ክካየድ ጸዊዑ። እዚ መልእኽትታት ዝመሓላለፍ ዘሎ ኣብ ጽባሕ ጸሓፊ ጉዳያት ኣሜሪካ ኣንቶኒ ብሊንከን ምስ ፕረዚደንት ኬንያ ኡሁሩ ኬንያታ ንጉዳይ ሶማል ብዝምልከት ድሕሪ ዝገበሮ ዝርርብ እዩ። ብተመሳሳሊ፣ መበቆል ሶማል ዘለዋ ኣሜሪካዊት ኣባል ኮንግረስ ኢልሃን ዑመር፣ ፕረዚደንት ፋርማጆ ኣብ ወርሒ ሕዳር 2021 ዕድመ ስልጣኑ ስለ ዘብቅዐ፣ ብሰላም ቤት ጽሕፈቱ ክገድፍ ጸዊዓ። ፕረዚደንት ፋርማጆ ንሓፈሻዊ ምርጫ እታ ሃገር ብተደጋጋሚ ብምስግጋር ምስ ገዛእ መንግስቱ ኣብ ምትፍናን ኣትዩ ድሕሪ ምጽንሑ፣ ንቐዳማይ ሚኒስተር እታ ሃገር ካብ ስልጣኑ ምስ ኣፋነዎ፣ ፖለቲካዊ ወጥሪ ሶማል ዝያዳ ገኒኑ። ሑሴን ሮብለ፣ ፕረዚደንት ፋርማጆ ካብ መዝነተይ ከውርደኒ ዘኽእሎ ሕጋዊ ስልጣን የብሉን ብምባሉ፣ እታ ሃገር ኣብ ክልተ ደንበታት ከይትከፋፈል ስግኣት ኣሎ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።